ታሪኽ ብረታዊ ተጋድሎ ህዝቢ ኤርትራ መድረኽ 1977 ዳርጋ ዝበዝሓ ከተማታት ኤርትራ ኣብ ትሕቲ ቁጽጽር ሓይልታት ሰውራ ዝኣተዋሉ መድረኽ ነይሩ። ነዚ ምዕባለታት እዚ ዘምጽአ ብዙሕ ረቋሒታት እዮም። እዚ መድረኽ እዚ ሰውራ ኤርትራ ብዓቕሚ ሰብን ኣጽዋሩን ጐልቢቱ መምሕዳራውን ሎጂስቲካውን ብቕዓቱ ክቢሉ መልክዕ ኣጠቓቕማ ኣጽዋርን ናይ ውግእ ስልትን ዝዓበየሉ መድረኽ ክኸውን እንከሎ በአንጻሩ እቲ ብዕልዋ ኣብ ስልጣን ዝመጸ ወተሃደራዊ ስርዓት ደርግ ገና ውሽጣዊ ርግኣት ዘየረጋገጸ ኣብ ርእሲ ምንባሩ ጸግዕን ደገፍን ናይታ ቀንዲ ደጋፊ ስርዓት ሃይለ ስላሴ ዝነበረት ኣሜሪካ ተነፊግዎ ዓቕሚ ሰራዊት ኢትዮጵያ ዝተዳኸመሉ እዋን ነበረ። ነዚ ኩነታት እዚ ብምግምጋም ህዝባዊ ግንባር ሰብን መሬትን በብቁርብ ሓራ መውጻእ ዝብል ስትራቴጂ ብምሕንጻጽ መጥቃዕትታቱ ኣሐየሎም። ኣብቲ ወርሕቲ ማለት ኣብ ጥሪ 1977 ከዓ ኣብ ሰሜናዊ ጫፍ ኤርትራ ዶብ ሱዳን እትርከብ ቁሮራ ሓራ ወጻት። ድሕሪ ናይ 6 ወርሒ ጽኑዕ ከበባን ሓያል ውግኣትን ድማ ከተማ ናቕፋ ሰዓበት። ናቕፋ ሓራ ምስ ወጻት ኣፍ ዓበት ግዜ ወሰደትን ኣብ ሚያዝያ 1977 ተሓረረት። መላእ ሳሕል ከዓ ሓራ ኾነት። ድሕሪ ሓርነት ናቕፋን ኣፍ ዓበትን ህዝባዊ ግንባር ብደረጃ በጦሎኒ ዝነበረ ኣወዳድባ ሰራዊቱ ናብ ደረጃ ብርጌዳት ከዕብዮ ወሰነ። ኣብ ግንቦት 1977 ከዓ ኣብ 3 ቦታታት መንተብለ ናቕፋን ማዕሚደን ምውድዳብ ማለት ተኽሊጥ ናይ ሰራዊት ተገይሩ ብርጌዳት ቆማም። ኣብ መንተብለ ኣብ ዝተገብረ ተኽሊጥ በጦሎኒ 3 ምስ በጦሎኒ 301 ተሓናፊፀን ብርጌድ 51 ከምኡውን ንሓንቲ በጦሎኒ ማለት በጦሎኒ 3 ናይ ብርጌድ 23 ኣቆማም። ኣብ ማዕሚደ ኣብ ዝተገብረ ተኽሊጥ በጦሎኒታት 2 5 6 7 ብርጌዳት 44 7 ከምኡውን ንክልተ በጦሎኒ ብርጌድ 8 ኣቆማም። ኣብ ናቕፋ ኣብ ዝተገብረ ተኽሊጥ በጦሎኒታት 4 9 607 ንብርጌድ 4 ከምኡውን ነተን ዝተረፋ 2 በጦሎኒታት ብርጌድ 23 ማለት በጦሎኒ 1-2 ከምኡውን ነታ ዝተረፈት ሓንቲ በጦሎኒ ናይ ብርጌድ 8 ኣቆማም። ሓንቲ ኣብ ብርጌዳ እዚኣተወት ብዓሊ ኩቦኒ እትምራሕ በጦሎኒ ድማ ቆመት። እዛ በጦሎኒ እዚኣ ጸኒሓ ኣብ መጀመርታ መጋቢት 1978 ናብ ብርጌድ 58 ዝዓበየት እያ። በጦሎኒታት ከቢድ ብረት 1500 ከዓ ተሓናፊፀን ንብርጌድ 76 ማለት ከቢድ ብረት ኣቆማም። ኣብ ግንቦት 1978 ካብ ኩለን ኣህዱታት ተዋጽያ ሓንቲ ሓዳስ ብርጌድ 31 ክትቀውም እንከላ ኣብ መስከረም ናይቲ ዓመት እቲ ከዓ ገለብ ብዝብል ስም እትጽዋዕ በጦሎኒ ከም እትቀውም ተገብረ። ኣብ መጋቢት 1979 ብርጌድ 8 ምስ በጦሎኒ ገለብ ተሓናፊጻ ንብርጌድ 77 ኣቆመት። ኣህዱታት ስልያን ወተሃደራዊ ሃንደሳን ብተመሳሳሊ ብዓቕሚ ሰብን ውዳቢአንን ካብቲ ናይ ቅድሚኡ መድረኽ ዝያዳ ከም ዝጠናኸር ተገብረ። ኣብቲ ናይ ፈለማ ኣቃውማ ነፍሲ ወከፍ ብርጌድ ወተሃደራዊ ኣዛዚ ናይ ፖለቲካ ኮሚሽነርን ናይ ዞባ ጸሓፍን ተባሂሎም ብዝጽውዑ 3 ሓለፍቲ ትምራሕ ነበረት። እቲ ናይ ዞባ ጸሓፊ ዝብል መዝነት ላዕለዋይ ኣወሃሃዲ ክኸውን ተሓሲቡ እኳ እንተነበረ ከምቲ ዝተሓስበ ክሰርሕ ስለ ዘይከኣለ ግን ቀስ ብቐስ ተረፈ። እዘን ብርጌዳት ዝንቀሳቐሳሉ ቦታታት ፍሉጥ ነበረ። ድሕሪ ሓርነት መላእ ሳሕል ደርጊ ተሰናቢዱ ኣብ ከረን ዝነበረ ሰራዊቱ ከጠናኽር ወሰነ። ነቲ ኣብ ምዕራብ ኤርትራ ዝነበረ ሰራዊት ግን ከጠናኽሮ ዓቕሚ ነበሮን። በዚ ድማ ሓይልታት ተጋድሎ ሓርነት ኤርትራ ማለት ተሓኤም ኣብ ሚያዝያ 1977 ንወርሒ ዝኣክል ኣብ ተሰነይ ደብዳብ ከቢድ ብረትን ንኣሽቱ ግጥማትን ኣካየዳ። ሰራዊት ደርግ ተበታቲኑ ከዓ ተሰነይ ሓራ ኾነት። ኣብ ሓምለ 1977 ህዝባዊ ግንባር ኣብ ሓደ እዋን ከረንን ደቀ መሓረን መጥቃዕቲ ብምፍናው ንክልቲአን ከተማታት ተቆጻጽረን። እዚ ስርሕት እዚ
ንህዝቢ ኤርትራ ዓብይ ብስራትን ተስፋን ናጽነትን ነበረም ንስርዓት ደርግ ድማ ብኡ መጠን ከቢድ ስንባደ ፈጠረሎም ድሕሪ ምሕራር ከረንን ደቀ ምሓረን እቲ ዝዓበየ ስግኣት ሰራዊት ደርግ መገዲ ባጽዕ ኣስመራ ከይዕጽዎ ነበረም ኣብ ከምዚ ኩነት እንከሎ ኣቁርደት ብሓይልታት ተጋድሎ ሓርነት ኤርትራ ሓራ ኾነት ኣብኡ ዝነበረ ሰራዊት ሃዲሙ ኣብ ባሮንቱ ተኣከበም መንደፈራውን ብሓይልታት ተጋድሎ ሓርነት ሓራ ወጻት ካብኡ ዝሃደሙ ወታደራት ምስቶም ኣብ ዓዱ ኻላ ዝነበሩ ወታደራት ተተሓሒዞም መረብ ሰጊሮም ራማ ኣተውም ሰገነይትን ድግሳንውን ኣብ መጀመርታን ሓሴ 1977 ኣብ ታሕቲ ቁጽጽር ተጋደልቲ ህዝባዊ ግንባር ኣትየን ነበራም ኣብዚ መድረኽ እዚ ከይተጠቕሰ ክሓልፍ ዘይግባእ ፍሉይ ስርሒት ድማ ካብ ቤት ማእሰርቲ ሰንበል እሱራ ዝወጽሉ ካልኣይ ስርሒት እዩ ኣቐዲሙ ብ1975 ብሓይልታት ተሓየ ዝተፈጸመ ቀዳማይ ስርሒት ነይሩ ድሕሪ እዚ ምዕባለታት እዚ መሪሕነት ህዝባዊ ግንባር እቲ መትኒ ሰራዊት ጸላኢ ዝነበረ መገዲ ስመራ ባጽዕ ክዕጾ ወሰነ በዚ መሰረት ኣብ ጥቅምቲ 1977 ኣብ መስመር ኣስመራ ባጽዕ ኣብ ድግድግታ መጥቃዕቲ ተፈጸመ እቲ መትኒ ኸኣ ተበትከም ነዚ መስመር ዝን ምኽፋት ሰራዊት ደርግ ብወገን ባጽዕ ይኹን ብወገን ኣስመራ ዝፈተኖ ጸረ መጥቃዕትታት ኣይሰለጦን ኣብ ታሕሳስ 1977 ባጽዕ ንምሕራር ኣህዶታት ህዝባዊ ሰራዊት መጥቃዕቲ ፈንዋም ብዜካ ጧለት ርእሲ ምድሪ ግራርን ናቫል ቤይዝን ከኣ ዝተረፈ ክፋል ባጽዕ ኣብ ታሕቲ ቁጽጽረን ኣእተውኦም ኣብ ጥሪ 1978 ደንጎሎ ጊንዳ መሓባር ነፋሲት ክሳብ ሰይድሽ ዝርከብ ቦታታት ሓራ ኾነም ኣብ መወዳእታ ጥሪ 1978 እምበኣር ብዜካቲ ዝተጠቕሰ ክፋል ባጽዕ ከምኡውን ዓሰብ ዓዲ ቀይሕ ባሮንቱን ኣስመራን መላእ መሬት ኤርትራ ሓራ ወፂኡ ነበረም ባሮንቱ ሓራ ንምውፃእ ኣቐዲሙ ብሓይልታት ተሓኤ ጸኒሑ ኸኣ ብሓይልታት ህዝባዊ ግንባርን ተሓኤን ሓባራዊ ፈተነ እኳ እንተተኻየደ ክሰልጥ ኣይከኣለን ዓዲ ቀይሕ ንምሕራር ብወገን ህዝባዊ ግንባር ዝተገብረ ፈተነውን ኣይተዓወተን ድሕሪ ምሕራር ዝበዝሓ ከተማታት ዓቕሚ ሰራዊት ህዝባዊ ግንባር ኣብ ብዙሕ ግንባራት ማለት ኣብ ግንባር ባጽዕ ግንባር ሰይድሺ ግንባር ሰሓርቲ ግንባር ዓዲ ቀይሕ ግንባር ሰሜን ማለት ካብ ድርፎ ክሳብ ደቀ ተሽም ተዘርጊሑ ሰራዊት ደርግ ካብ ከበባን ምውፃእ ዘካይዶ ዝነበረ ናይ ዓቕሊ ጽበት ፈተነታት ኣብ ምምካት ተጸምደም ሓይልታት ተሓኤውን ኣብ ግንባር ሰላዕ ዳዕሮ ዓሪደን ነበራም ኣብ ሐምለ 1977 ስርዓት ሰያድ ባረ ናይ ሶማል መሬት ኦጋዴን እጅታዩ ብምባል ነቲ አንጻር ስርዓት ኢትዮጵያ ብረታዊ ቃልሲ ዘካይ ዝነበረ ሃገራዊ ግንባር ሓርነት ኦጋዴን በመደጋፍ ሰፊሕ ክፋል ምብራቃዊ ኢትዮጵያ ተቆጻጸረም ስርዓት ደርግ በቲ ኣብ ኤርትራን ሶማልን ዝገጠሞ ከቢድ ኩናት ዓቕሉ ጸበቦም እንተኾነ ኣብዚ ጽንኩር እዋን እዚ ሓድሽ ፖለቲካውን ወታደራውን ምዕባለታት ተፈጥረም ደርግ ጸግዒ ምብራቃዊ ደንበ ስለ ዝሓዘ ምስ ሕብረት ሶቪየት ወታደራዊ ዝምድና በመምስራት ገዚፍ ኩለንተናዊ ወታደራዊ ደገፍ ረኺቡ ወታደራዊ ኃይሉ ዳግም ካንጽን ከዕብን ጀመረም ኣብ ሓጺር ግዜ ድማ ኣማይታ ሸሓት ምልሻ ሰራዊት ዓሊሙን ዓጢቁን ብናይቲ ግዜቲ ማዕቀኒ ኣዝዩ ዘመናዊ ኣጽዋር ዝዓጠቐ መከናይዝ ሰራዊትን ኃይለ ኣየርን ኣጠናኺሩ ካብ ምክልኻል ናብ መጥቃዕቲ ተሰጋገረም ኣብ ለካቲትን መጋቢትን 1978 ኣብ ምብራቅ ኢትዮጵያ ብዝፈንዎ ሓያል መጥቃዕቲ ኸኣ ንሰራዊት ሶማል ሰዓሮም ኣብዚ ኩናት እዚ ስርዓት ደርግ ኣጽዋር ሓገዝ ጥራይ ኣይኮነን ረኺቦም ኣስታት 10,000 ዝኾኑ ብተዋጋእቲ ሄሊኮፕተራትን መካናይዝድ ኃይልን ዝተሰነይ ወታደራት ኩባን ዓደናውያን ታንከኛታትን ኣብ ጎድኒ ሰራዊት ደርግ ተሰሊፎም እዮም ሶቪየታውያን ኣማኸርቲ ሓካይምን ካልኦት ናይ ዝተፈላለየ ዓውደ ክኢላታትን ውን ኣብቲ ውግእ ከም ዝተሳተፉ ይፍለጥ ድሕሪ እዚ ዓወት እዚ ደርግ ናይ ምብራቅ ዓወት ኣብ ሰሜን ክንደግሞ ኢና ብምባል ዓብይ ክፋል ሰራዊቱ ናብ ኤርትራ ቅንዖም
ወታደራዊ ሚዛን መሰረታዊ ምቅያር አምጺኡ እቲ ሚዛን ብዓቢ ጸብለልታ ናብ ደርጊ ስለዛዘወ ኸዓ እቲ ኣብ ኤርትራ ክስዕብ ዝኽእል ኩነታት ብሩህ እናኾነ ኸደም። ስትራቴጂያዊ ምዝላቕ መፋርቕ 1978 ምስቲ ኣብ ወታደራዊ ሚዛን ሓይሊ ዝተኸስተ መሰረታዊ ምቅያራት ተኣሳሲሩ መኽሰባት ሰውራ ክሕሎ ሰውራ ክዕቀብን ክድሕንን ሓደ ወሳኒ ስጉምቲ ምውሳድ ዝጠልብ ወሳን እዋን ነበረም። ነቲ ብወገን ደርጊ ተዳልዩ ዝነበረ ክሳብ ዓንቆሩ ዘመናዊ ኣጽዋር ዝዓጠቐ ገዚፍ ወራር ሰራዊት በቲ ውሱን ዓቕሚ ሰውራ ተመጢጥካ ክትገጥሞ ዝከኣል ስለ ዘይነበረ ዓቕምኻ ጠርኒፍካ ከተድመዓሉ እትኽእል ቦታ መሪጽካ ኣበ ዝተናውሐ ውግእ ኣረብሪብካ ምስዓሩ መተካእታ ዘይነበሮ ምርጫ ኾነም። በዚ ድማ ብወገን ሰውራ ኤርትራ ብፍላይ ከዓ ህዝባዊ ግንባር ስትራቴጂያዊ ምዝላቕ ክገብር ተወሰነም። ኣብ ሰነ 1978 ስርዓት ደርግ ንቀዳማይ መጠነ ሰፊሕ መጥቃዕቲ ነቐለም። ኣብ ኣስመራን ካልኦት ተኸቢበን ዝነበራ ከተማታትን ዝነበረ ሰራዊት ወሲኽካ ኣብ ዝወራር እዚ ልዕሊ 120,000 ሰራዊት ተሰሊፉ ነበረም። እዚ ገዚፍ ወራሪ ሰራዊት ብደረጃ ግብረ ኃይልታት ማለት ታስክ ፎርስ ዝተወደበ ኮይኑ 501 502 503 505 506 507 ዝብል መጸውዕታት ዝተዋህቦ ነበረም። ግብረ ኃይልታት ነናይ ገዛእ ርእሶም ፍሉይ ዕላማታት ዝተዋህቦም ሓይሊ ዕማም ዳእምበር ቋሚ ሓደ ዝዓይነቱ ኣወዳድባ ኣይነበሮምን። ከከም ዝተዋህቦም ናይ መጥቃዕቲ ዕላማታት ኣብ ውሽጦም ዝተፈላለየ ናይ ኣወዳድባ መልክዕ ብዝሕን ዝነበሮም ብጠቕላላ 38 ኣጋር ብርጌዳት 6 መከናይዝድ ብርጌዳት 10 ናይ መድፍዕ ሻለቃታት ዝሓቆፉ ነበሩ። ኣብ ርእሲ እዚ ዘመናውያን መራኽብ ውግእ ዝዓጠቐ ሓይሊ ባሕሪ ልዕሊ 5 ስኳድሮን ጀት ወጋእቲ ነፋሪት ዝዓጠቐ ሓይሊ ኣየር ከም ወሃቢ ደገፍ ተዳልዩ ነበረም። ኣብ ኣስመራ ባጽዕ ዓዲ ቀይሕ ዝነበረ ዘይነዓቕ በዝሒ ዝነበሩ ሰራዊት ከዓ ምስ እዞም ግብረ ኃይልታት ብምውሃድ ከጥቅዕን ወፍሪ ቁሩብ ነበረም። ዓቕሚ ሰብና ጽዋርን ሰውራ ኤርትራ ብመንጽር እዚ ወራሪ ሓይሊ እዚ ኣብ ግምት ዝኣቱ ይነበረን። ኣብቲ ግዜቲ ኣብ ዝተፈላለየ ግንባራት ፋሒሉ ዝነበረ ሰራዊት ህዝባዊ ግንባር 8 ኣጋር ብርጌዳትን ሓደ ናይ ከቢድ ብረት ብርጌድን ኮይኑም ዓቕሚ ሰብ ተዋጋኢ ሰራዊት ካብ 15,000 ዝበዝሕ ኣይነበረን። ዓቕሚ ሰብ ተሓኤውን ተመሳሳሊ ነበረም። ብመንጽር ጸላኢ ኣዝዩ ውሑድ ቁጽሪ ዝነበረን ሓይታት ህዝባዊ ግንባር ንከተማ ኣስመራ ብሰሜን ብምዕራብ ብምብራቕን ደቡብን ብኣርባዕተ ግንባራት ኣኽቢበና ነበራም። ገለ ክፋል ባጽዕ ኣብ ትሕቲ ደርጊ ብምንባሩ ኣብ ውሽጢ ባጽዕ እውን ግንባር ተመስሪቱ ነበረም። ኣብ ዓዲ ቀይሕ እውን ብተመሳሳሊ ብሰሜንን ደቡብን ግንባራት ነበረም። ኣብ ዶብ ኢትዮጵያን ኤርትራን ከዓ ብወገን ግርሁ ስርናይን መረብን ሓይልታት ህዝባዊ ግንባር ተጋድሎ ሓርነት ኤርትራን ዝዓረዳሉ መከላኸሊ መስመር ተመስሪቱ ነበረም። ጋሽ ባርካ ብምልኡ ኣብ ታሕቲ ቁጽጽር ተጋድሎ ሓርነት ብምንባሩ ባረንቱ ብሓይልታት ተሓኤ ተኸቢባ ነበረት። ብሓፈሻ እቲ ምስ ዓቕሚ ደርጊ ብምንጽጻር ኣዝዩ ንኡስ ዓቕሚ ሰውራ ኤርትራ ኣብ ብዙሕ ግንባራት ዝተመቓቐለ ነበረም። ደርጊ ንሰውራ ኤርትራ ሓንሳእን ሓዋሩን ንምድምሳስ ብዘይካዚ ዝተጠቕሰ ኣቐዲሙ ዝጸንሐ ግንባራት ተወሳኺ ካልእ ሓደስቲ ግንባራት ከፈተም። ካብ ጎንደር ብሕሞራ ንኦም ሓጀር፣ ካብ ሽሬ ብዓዲ ዳዕሮ ንባረንቱ፣ ካብ ዓድዋ ብራማ ናብ መረብን ዓዲ ኋላን ብሸነኽ እንትጮ ናብ ግርሁ ስርናይን ጽሮናን ክወፍር ተዳልወም። ኣብ ኣስመራ ባጽዕን ዓዲ ቀይሕን ዝነበረ ሰራዊቱን ምዚ ኣንፈታት መጥቃዕቲ ተዋሂዱ ክንቀሳቐስ ንወፍሪ ቁሩብ ነበረም። ቀዳማይ ወራር ሰነ ነሓሴ 1978 ቀዳማይ ወራር ብ13 ሰነ 1978 ብግርሁ ስርናይ ፈለመም። ወታደራዊ ውጥን ህዝባዊ ግንባር ኣብ ዝጥዕም ቦታ ንጸላኢ ገጢምካ እናዳኸምካ ሰብካን ንብረትካን ወዲብካ ምዝላቕ ነበረም። በዚ መደብዚ ቀዳማይ ወራር ንወርሒ መመላእታት መከተም። ብድሕሪ እዚ ሰራዊት ደርግ
بحمورة أبلو نوم حجر وفرم كاب حالتا تحقيق كبيت تقاومو سلزيقت أمخا تسني حليفو بارنتو بسحم اتي كاب عد دعرو بمعراب إيرترا زوفر حيلون بشامبكو أبلو بارنتو أتوهم بزخ أكرن أب حدقا كمتأتو ردو كونم إذا حيلزي أقردت كدم مبصحو قال أهلوتات زباو جنبار أبو مغولو كعكتو أفتين النبرام انتو خوني تحسوان بمحلاف أقردت سلزاتوي إذن أهلوتات كابو مغولو سحبن أبو إنجرنا مكالخ المسمر حزم اتي براماز وفر سراوي الدارك أبو كبابن داقرقس حالتات تقادلو حرنت ناستات ورح زخون مكيتن تشعت زخوناتان كتات ماريخن دو كبلو وكيلا نيران أبو مودعتاقن سلاقي تحيسو عدو خالة حالفو من دفرا بسحم بقره سرناي زي تخفت متقعتي نور حيما ملعتاقوا انت تمكتي سراوي الدارك بمن دفرا نابس مراقصو مستنكساقسي نتوم أبدبباو إيرترا زواقو زنبورو تقادل تزباو جنبار كخبوبام تقولو سلز نبري أبتحا حزا جنبارات لوط تقبرم هزباو جنبار كاملو دبباو جنبار زلقم بزد ما اتي عمت مملعتات عاتيو زنبري سرقياتات أسمرا مراب أسمرا زلان بسا أبي تحتي قصصر درق آتوهم دحرزي سراوي الدارك بسلاسان حدن حسي كابس مرا تبقيسو عبلع لي سميناو جنبار متقعتي بمخفات كساب مقركا كبصح كيلو كوانت نبري تصفعو نعد قبرو كمز ملس تقبرم بجنبار مبراق أقدم عبيلو سراوي الدرق سلس دفئي هزباو جنبار كاب باسع صحيبو أب دوغل عاريدو نبرم كدماي ورار دما بزيز تتقسى كونتات هبقعم إزو ورار زي أبزبك علو حالتات زباو جنبار بمبراق أب دوغلي بسمين كاب جماجم درفا جميرو بكوازين مبادرهو بكباب عبد سلوس بعد ياقوب كساب عد قبرو تزرقحو مكلا خلي مسمر حزو نبرم سراوي الدارك كاب سجنيتن دك أمحرن ناب مي حبارن عد رستون كي وفر مقومات يدل سلز نبري جنبار سيديكي أبتزنبرو خينو بقولعي أبيلو مسزقب النات تمامتي نقصات كسقلا يزرقح نبرم حدش زت مسرت جنبار انقرنا دما ناقردتن كبابيان يقامت نبرم كلاي ورار 1978 درج تحرك قدماي ورار ناستا سلست أوارح زدلي مود دابن مقررابن بمقبار كلاي ورار بعسر تشمونت حدار 1978 بوغن باصع جمرم نصبحيتو دما كاب قردت تبقيسو نكبابي انقرنت قعم اسران حدن حدار كا زبرت عمد قعتي اب سميناوي جنبار كبابي عد ياقوب كفتم صلاي اب جنبار باصع فيت نفيت ناي متحاسن نصقام كنفي فطيركا ناي ممطاط انسلتي تتقيمم بز مسرات اب صرغيا اسمرا باصع ناتقعي بصقام انبره محلفو نسمين تنقسقسم اتي ابسمرا نقردتن تخميرو زنبر عقم سراوي الدارك بزح سلازنبرو زتفلالي وتادراو سلطات تتقيمو كرن مقصصار كم زفتن فلوت نبرم اب جنبار انقرنون فلما بشنخ قرعبل صبق تصفيع كوات نبري صنيحو بعد مجاورا يبلو ناي ممطا سلط سلستتقمي سراوي تزباو جنبار نزي مكانايزت حيلي بتوسن عقمو أبتي سفيح قول كقطمو أشجار سلد نبري نبوغو كسبسب تقددم صلاقي اقرو سلس عبقن أبقون معقاتو أي تخالن كابقو سراوي تزباو جنبار نكرن قديفو نابقن فلوم سحبم كاب باسع زتنك أسا حيلي صلاقي بقول بعال فقرات ما يوالد شعب كمقون بمارسا قلبوب نسمين كسئلو ناب مبرقو قبطات تسقعو بأزهر أبيلون أفعبت كحنق هندت بمبارو ردو سلز نبري هزباو سراويت نزم دبزن مخلاف زخيلات تحاحزاك قبر كاب مبرقو جنبارون كزلق وسنم أبزو ورارزي صلاعي أبسميناوي جنبار استتقملو سلتكوينات بسأبي بوتا عدياقوب تانكتاتن مدافعن أسععكا تحسكا محلافيم
بخمز خا دفعات عاد يعقوب سلاز فرسه مستي بمبرق زنبره معبالتات تأساسيرو متعرراي بوتا كجبر قد النبرم سراويت زباو جنبار كاب سميناو جنبار مسازلقه نتهندو السراويت اب علا برعت عاقيتو دحرم مكات صرمت قعت وسيدو كبي سبعو كسار اسكيمو 13 تانكታት حمششو بزو حصوار كسلب كعلم وقع علا برعت حدي ካብ ወሰንቲ ግጥማት እዋን ምዝላቂም ኣብዚ መስተንክራዊ ጅግርነት ዝተረኣየ ውግእ ኣብ ዓወት እኳ እንተ ተመስገበ ምስቲ ብምብራቕን ምዕራብን ዝነበረ ማዕባለታት ኣብኡ እውን ደው ምባል ዘዋፅእ ኣይነበረን ህዝባዊ ሰራዊት ካብ ዒላ ብርዕ ስሒቡ ናብ ከረን ካብኡ ናብ ገንፈሎማ ዝለቀም በዚ ድማ ከረን ኣብ ትሕቲ ቁፅፅር ሰራዊት ደርጋ ኣተወት ብሸነኽ ምብራቕ ዝነበረ ሓይልታት እውን نتي ناب أفعبت زقن أهندو السراويت أب معميدة عاقيتن دحرم مكات سرمت قعتي وسيدن قسقاس أدواب بلوم إزيناي معميدة وقعون حادي كوسنتن كبتن قطمات قزي مزلاقم بحفشا أفكالا أي ورار هزباو السراويت بسلستي وقنبارات مالت بسمينا وقنبار أبعلا برعات بمعربا وقنبار كباب انقرنان بقون بمبرقا وقنبار كاب كبابي دولي كسام عميدي أبز التقيد عبيت قطمات نحيلي سلاي زدخم عوتات بممزقاب أبقن فلو من معميدن عردم